سلام تقاطعت نايز channel كمي تخونو لومي حنت قداسي تمرتي نقول نطقمنا زبلكو عايز قريبا له ناي لومي تمرتي حنت موتيفيشنال وي كمي غيرنا نعود تتبعنا تنقاق احنا نبقس زبلكو تمرتي هتكون ناي لومي تمرتي كاب ويل سميث ሓደ ካብቶም ኣብ ግዜና እቶም ዝለዓለ ዝናን ክብርን ዝወሃቦም ናይ ሆሊውድ ተዋሳእቲ ወይ ኣክተራት ኮይኑ ካብቲ ፊልም ወፃኢ ድማ ኣብ ዝህቦ ናይ ሂወት ኣብ መምርሒ ናይ ኣወንታዊ ኣተሓሳስባ ናይ ዓወት ሜላታት ዝለዓለ ዝናን ዝለዓለ ተቐባልነትን ዘለዎ ኣክተር ይክኸውን ዊል ስሚዝ መጀመርያ ከም ደራፋይ ሓደ ዓብይ ዝና ዝነበሮ ሽዑ ድማ ናብ ፊልም ኣትዩ ድማ እቲ ዝለዓለ እተን ዝኸበራ ፊልምታትን ብብዙሓት ድማ ዝለዓለ ኣክተር ምዃኑ ዝፍለጠሉ ሰብ እሞ ሎሚ 6 ናይ ዓወት ሜላታት ኢሉ ንሱ ኣብ ዝተፈላለየ ዝገለፀን ንዓና እውን ተተኸቲልናየን ልክዕ ከምቲ ንሱ ዝተዓወተሉ ክንዕወተለን ንኽእል ኢና ኢሉ ዝኣመነለን ሒዘልኩም ቀሪበ ኣለኹም መቀጥታ ናብቲ ትምህርቱ ክንኣቱ ማለት ዊል ስሚዝ ከም ትሪእዎ ዘለኹም ኣብ ስእሊ ዘሎ እዩ ተቐዳመይቲ ትምህርቲ ናቱ ክንርኢ ይቕረታ ተቐዳመይቲ ዊል ስሚዝ ዝዛረበ እንታይ እያ confront your fears መብዛሕትና ኣብቲ ንደልዮ ነገር ኣብ ሂወት ንክንበፅሕ ቀዳማይ መሰናክል ዝኾነና እንተሎ ፍርሂ እዩ እቲ ክንበፅሖ ንደሊ ዘይብፅሐን ኣዝዩ ኣፍራሂን ዘፍርሃናን ዘርዕዳናን ነገር እዩ ኮለጌና ናብኡ ከይተበገስና ከለና ርዒድና ፍርሂና ኣይንብገስን ኢና ኣይንሓስቦን ኢና እንተኾነ እንታይ ይብለና ዊል ስሚዝ መዓልታዊ face your fears on a daily basis መዓልታዊ ብተገዳስን ነቲ ፍርህናትካ ከተጥቅዖን ምሱ ክትቃለስን ክትክእል ኣለካ እንተዘየለ ኣሲሩ ከቐምጠካ ከም ዝኽእል እዩ ዊል ስሚዝ ዛረብ እንታይ ይብል the best experience of life are always on the other side of the biggest fear you have ንሂወትና ምልስ ኢልና እንተሪእና ኩሉ ግዜ እተን ተዓዊትናለን ዝበልናየን መድረኻት ቅድሚ ምጅማረን ብርቱዕ ፍርሂ የጋጥመና ነይሩ ፈተና ሓልፈ ዶኸውን ትምህርቲ ሓልፈ ዶኸውን እቲ ጉዕዞ ይሰግሮ ዶኸውን እቲ መንገዲ ይበፅሖ ዶኸውን ኩሉ እቲ ስራሕ ይረኽቦ ዶኸውን ይዕወተሉ ይኽእሎ ዶኸውን ኩሉ ግዜ ንፈሪ ነርና ኣቲና ግን ምስ ገጠምናዮ ምስቲ ፍርህና ፊት ንፊት ተራእይና ግዜ ወሲና ምስ ተሃላለኽና ምስ ሎሚ ዝሐጉሰና ኤክስፒሪየንስ ወይ ዝሕጉሰና ኩነት ኮይኑ ማለት እዩ ስለዚ ቀዳማይ ኣብቲ ንደልዮ ንኸይበፅሕ ዝኽልክለና ነገር እንተሎ ፍርሂ እዩ ፍርሂ ኩሉ ግዜ ካብ ዝቐትለና ጥራይ ኣይኮነን ካብ ዝዕብየና እውን ንፈርህ ኢና ምክንያቱ ክንዓቢ ክንብል መስሓቅ ሰባት ከይንኸውን ከይንዋረድ ሰባት ከይንዕቁና ከይክዕቡና ንፈርህ ኢና ዝገርመካ ግን ሰባት ኣይግደሱን እዮም ሰባት ብዛዕባና ኣይግደሱን እዮም ስጥራይ ኢና ንጋገ ኩሉ ግዜ ሰባት ብዛዕባና ዝግደሱ ይመስለና ሰባት ኣይግደሱን እዮም ኣብ ትርፊ ግዜኦም እዮም ዝክሩኻ እንተዘኪሮም ካውን ይብልቶም ኪላታት ብዛዕባኦም እንታይ ተሓስብ ትህሉ ኢሎም እዮም ዝክሩኻ እምበር እንታይ እዩ ኣብ ሂወቱ ይሓልም ህሉ ኢሎም ኣይሓስቡኻን እዮም everyone ኩሉ ሰብ ብዛዕባ ነፍሱ ጥራይ ዝሓስብ ስለዚ ሰባት ከይብሉኒ ዝብል ፍርሂ ዝፈጥረልና ንዓና ጌጋን ካብ ሓቅነት ዝረሓቐን እዩ ካልኣይ እንታይ ይብለና take for example ዊል ስሚዝ ኣብቲ ስቶሪ ናቱ ሓደ ግዜ ስካይ ዳይቪንግ ዝበሃል ካብ ሰማይ ብነፋሪት ዘሊልካ ትወርደሉ ክገብር ምስዕሩ ክትወሲኑ ተሓሳብ ምስ መፀት መጀመርያ ሰትዮም ከለዉ እዮም ኣምፅኦም መድሓር ግን ምስ ረኣይዎ ኣብ ገዝኡ ምስ ከደ ምሉለይቲ ክብህርርን ክስንብድን ሓዲሩ ስለምንታይ ሽዑ ፈሪሂ ንግሆ ምስ ከዱ ኣብታ ነፋሪት ደይቦም ኣብታ 1 2 3 ኢሎም ምስ ደፍእዎ ምስ ወረደ እንታይ ተዓዚቡ እቲ ዝበለፀ ኣብ ሂወቱ ደስታ ሽዑ ረኺብዎ ኣብቲ ሰማይ ፀንበለል ክብል ከለኹ ኢሉ እንታይ ግን ኢልካ እቲ ቅድሚ ትማሊ ቅድሚኡ ዝነበረ ወላ ሓንቲ ኣብቲ ዘፍርሃኒ ኩነታት እውን ከይቀረብኩ ድቃስ ለይቲ ዝኸልኣኒ ቁርሲ ዝኸልኣንስ ኣብ ምንታይ ነይሩ ስለዚ ፍርሂ ኩሉ ግዜ ነቲ ዘፍርሃና ከይመፀና ከሎ ኮለጌና ይዘርዕለና እምበር ምስ መፀና እኮ ክንዶ የፍርሃናኒ ባሕሪ ክንሰግር ከለና ኣብነት እቲ ባሕሪ ኣዝዩ ኣፍራሂ ነይሩ ክንሰግሮ ምስ ጀመርና ግን ኣይተረዳእናን ከማን ስለዚ ኩሉ ግዜ ነገራት ከይበፃሕካዮም እዮም ዘፍርሁኻ ኩሉ ነገር ሰሃራኩም ኮለጌና ይዘፍራካ እምበር ምስ ገጠምካዮ ከምቲ ንስኻ ትፈርሆ ከምቲ ንስኻ ትርዕዶን ተሓስቦን ኣይኮነን ቀሊል እዩ ኣክቹሊ ከይተበገስካ ከለካ ሓንጎልካ ግን ዘይከኣልን ዘይግበርን ገይሩ ከቕርበልካ ከሎ ኣብ ኢኻ ከይተኮስካ ትመውት ማለት እዩ ተኻለይቲ
This is very, very important. ብፍላይ እዛ ካልእቲ very important እያ እንታይ making a decision. making a decision. ውሳኔ ምግባር ኣበይ ኢና ክንከይድ እንደሊ እንታይ ኢና ክንከውን እንደሊ እንታይ ዓይነት ስራሕ ኢና ክንገብር እንደሊ እንታይ ኢና ክንመሃር እንደሊ ክንውስን ክንክእል ኣለና ክሳብ ዘይወሰና ወላ ሓንቲ ነገር ኣይክፍፀምን እዩ ኣብ ወላ ሓደ ነገርካ ኣይክንበፅሕን ኢና ከምዚ ኮ ይሓስብ እየ ከምዚ ይሓስብ everybody thinks ኩሉ ሰብ ይሓስብ ክሳብ ወሲንካ ቆሪፅካ ዘይተበገስካ ግን nothing happens ታይብለና ኣሎ decide what you want to do ኣብ ህይወትካ እንታይ ክትገብር እየ ክትደሊ ዘለኺ who do you want to be እንታይ ዓይነት ሰብ ክትከውን እየ ክትደሊ ዘለኻ እንታይ ዓይነት ሰብ እንታይ ዓይነት ባህሪ ክህልወካ እንታይ ዓይነት ሰብ ብምንታይ ክፈልጡኻ ኢኻ ትደሊ ቅድም ፍለጥ እሞ ወስን ሽዑ ድማ how are you going to get there ከመይ ገይረ ክበፅሕ ዝብል ሕቶ ንድሕሪት ግደፎ እዮም ዝብልኻ ከመይ ገይረ ክገብሮ እየ ዝብል ግደፎ ጥራይ እንታይ ክትገብር ደሊኻ ፈሊጥካ ወስን እዚ ክኸውን ደልየ ኣለኹ ኣብዚ ክበፅሕ ደልየ ኣብዚ ክሰርሕ ደልየ ኢልካ ወስን ድሕሪ እንታይ ይብለና ኣሎ then the moment you decided and God started God will make sure all the doors are open for you ወሲንካ ምስ ተበገስካ ቆሪፅካ ተላዒልካ ሓፍ ምስ በልካ ካብታ ግዜትያ ቤን ክኸውን ናበይ ክኸውን ዝብል ኣምላኽ ባዕሉ መንገድታት ብዘይ ሓሰብካዮ ክሰኹዓልካ ክፍትን እዩ ኣብ ህይወት ሓደ ግዜ ቆሪፅና ምስ ተበገስና ኣብ መንገድስ ሕልፍ ክንብል ከለና ገለ የጋጥመና ዋ ኣታ ክንደይ ዕድል ኣለን ንብል ኖ ክትብገስ ስለ ዝኽኣልካ ዕድላት ቀደሙ ነይሮም እዮም ትሪኦም ኣይነበርካን ስለ ዘይተበገስካ ምስ ተበገስካ ግን ኣምላኽ ሃንደበት ክንወዝ ብገይር ነገራት ከጋጥሙካ ይጅምሩ እዚ ኣብ ህይወተይ ኣነ ብዙሕ ግዜ ርአየ ምስ ተበገስካ ብዙሕ ነገር እቲ ህይወትካ ፀጋታት ዘይሓሰብካዮ የጋጥሙካ ስለዚ ቆሪፅካ ተበገስ ተረፈ ኣምላኽ ቤን ክገብሮ ኢልካ ቅድማ ይትግበር ሓንቲ ስጉምቲ ተበገስ ክገብሮ ኢልካ ወስን እሞ ተበገስ to make a commitment ሙሳን ንበይና ክልቲ ይኮነትን ሙሳን ሎሚ ወሲና ፅባሕ ክንገድፎ ንኽእል ኢና እኮ ነዛ ቪድዮ ምስ ሰማዕካ ድሕሪ ክትውስን ትኽእል ኢኻ ደቂስካ ምስ ተንሳኻ ግን ትገድፎ ሙሳን ኣይኮነን እዚ ውሳኔ ብዘይ ኮሚትመንት ወይ ከዓ ነኺስካ ኣውጠጦ ምባል ከመይ ክብላ ኮሚትመንት ቃል ኣላ ግን መፅያትን የላን I think I don't know ኣው ምፅናዕ ማለት እዩ ስለዚ ወሲንካ ምሰበልካ ናብታ ውሳኔኻ ድማ ክትፀንዕ ኣለካ ፅንዓት የድልዮ እዩ ፀኒዕካ መዓልታዊ ክደክም ኣለካ then make a commitment to stick with your decision be consistent on your efforts እንታይ ማለት እዩ ወሲንካ ምስ ተበገስካ ቀፃል ነቲ ዝወሰንካሉ ተፅንዕ እንተልካ ኣፅንዕ ቀፃሊ ብዘይ ቅድመ ኩነት መዓልታዊ ገለ ነገር ክትገብር ኣለካ ንእሽተይ ነገር መዓልታዊ ሕልናኻሲ ኣብታ ዝወሰንካያስ ሎምስ እዚ ኣይገበርካን ክትብላካ ክትክእል ኣለዋ ስለዚ መዓልታዊ ንእሽተይ ተደሚሩ ዓብ ዝኸውን ኣብ ሓንቲ ግዜ ሙሉእ መዓልቲ ክንሰርሕ ኣይኮንኩን ዝብለኩም ዘለኹ ወሲና ምስ ተለዓልና መዓልታዊ ንእሽትለይ ክንገብረላ ክንፍትሕ ክንሓስብ ክንክእል ኣለና እቲ ንኣሽቱ ተደሚሩ ድማ ናብቲ ዝዓበየ ይበፅሕ next think big መብዛሕትኡ ግዜ ንእሽተይ ነገር ኣብ ፀቢብ ነገር ተደሪትና ንነብር ዊል ስሚዝ እንታይ ይብለና think big ዋላ ንዓኻ ኣብ ሕልምኻ እውን ዘይመስለካ ዓብ ነገር ክትሓስብ ፈትን እንታይ ይብለና ኣሎ እዚ as kids we grew up believing we can achieve big dreams regardless of our circumstances ቆልዑ ከለና ቆልዓ እንታይ ክትከውን ኢኻ ትልካ ዓብ ነገር ፕሬዚደንት ክኸውን እየ ብላክ ዶክተር ክኸውን እየ ኢንጂነር ክኸውን እየ ኣስትሮናውት ክኸውን እየ ደራፋይ ክኸውን እየ ክርስቲያኖ ሮናልዶ ክኸውን እየ ይብል ንምንታይ ፃዕሪ ከም ዘድልዮ ኣይግድሶን እዩ ቆልዓ ከምዚ ኢልና እናበልና ዓቢና ድሓር ግን ንእሽተይ ነገር ንመርፅ እቲ ዝዓበናሉ ባህሊ ገዲፍና ንእሽተይ ነገር ንመርፅ ኣብ ንእሽተይ ነገር ኣኽልኒ በቃ ኢልና ንነብር ተጨባቢጥና ንነብር ኖ think big ሓንቲ ድኳን ምስ ገበርካ 10 ድኳን ሕሰብ ሓደ ዲግሪ ምስ ገበርካ 5 ዲግሪ ሕሰብ think bigger ትሰርሕ እንተለኻ ናይቲ ትሰርሖ ዘለኻ ትካል ወናኒ ክኸውን ኢልካ ሕሰብ big ነገር ዓብ ነገር ክትገብር ከም ትኽእል ሕሰብ it was not realistic to switch on a button and it gives you light but for Thomas Edison it was
مبزحت جزء أمندق كيدنا لتشي طوق كنبل كلناسي لتشي برهان كما تناسي تمجم مرياسي تسألي الكاري خايبلون يرام أي crazy تليفون على الكاسي نافريكا خزاربيه كم زغيرم افريكا زلو خبلو خلص أي crazy بلون يرام كم يجيركا أي كعلني زي بلون يرام أملاخ مسكن أتوم سبات كم تباهيلهم جنا يدقسون نعهم تلالي نعيجن تخلوي لهم سلسة بقسلومي كي تردنا من ده خصص لنا كمان نتوقعنا لتشخم تولع نفلت تليفوننا حافظ بينا ندول كم تدول نفلت فيديو سرح له خامل عالم كم تري وصل نفلت تبعات سبات سجون توصلهم حافلهم بتتسبب تحسسبنا سبات كي تدرت تجبروه نعلم يغيروا له exactly لكم ما يتزيك على مثلا كذا زيك على نجار نبلو كن حاسبون ده شجرنا ترى تغير نري لنا بتليفون كابزين يرتران زارب لنا هذه thing كم يغير كان زي كوني خير نحن نزارب زلنا قلل تنجراتيو تليفون مهز لنا سبيل simple things تمرت دي زاد لك حفيل كاتبقس من بدلنا سرح دي زاد لك حفيل كاتبقس business دي زاد لك حفيل كاتبقس إن مستبقس كها تطوعي تبل معلتاوي أصلا معلتاوي صح بزح حسابات بقراج كم يجيرنا قانقو خن كأن غير تبلون وي حتصير ملا يلن حتصير بقراج زبال يلن سريخا سنخا نخيسكا اجيكا خاصة بسيبكا بسعرن بدخامن بديسبلينن يوز بسحمبر بقراج زبسح نجار يلن بقراج زبر كونتراباندن زي حقاو نجار نتراي ويكاد حكاي بقراج تمرت زحلف سب قد يحيز حل سريقو مالتي تحكانيا جن أصنع دخوي ميز حل نسيقاتي وتصيد زمت موداتا سلازي أقراج ندلن تلنا نجاجينا زلنا You deprive yourself from success whenever you stop trying and experimenting new things. حدشتنا قرات أم فتن أم مقارنة نفسنا كل جزء نعكان تخيلنا نتزبلت عوتن نتزبلت بيتن نقيم بس نفسنا ندرتان نأسران علنا سلازي كنكيل علنا وتكل نريف زلنا زيك ألون حانت سقم تجيرو مستبقسو يزكال كوينو أبت مجمريا محلتي ملسناتي فلت وين برون كجبر كم زغل آمينهم عايشنا بالوم سلستبقسو لومي التنساتهم الشنات بزحد سعقولهم زنبرو لومي نعنا أباجوز صرحيد مثلا ناس بصرحونا مثلا سلازي تبقيس كمقبار أبي كم زبصح بيمانا مساقامنا نرؤي زلنا مسكرناتيو نقتل وتر أربعة this is very very important talent is overrated ما بصحتك زي التلفزيون تاينر لنا أبزق زي talent show قال عود بسلسة عمد كله كلافير وي جالجير وي درف دريف وي جالجيرو على ملون عيان جبن فلوي talent اللوا talent هيكون زلوا نابو نخبص زد خمس راح عيراني زلوا that's a problem ما بصحت talent show در زلوا سب نفسه بحرقة يزتوا زلوا talent هيكون كان ترد لها يست نأملاقته هو بزلهم سبعة له زيت عدنا ساعات نيسرح مسفسة سيت تريوا دلهم شو دقبر دلهم audition بعلو نتا program نشعون كريوخا تتعلنتم نكفلتو خد يكون سي نت كمي جيروم يقربوا زيت عدنا ساعات يوم تخملو دايبلوهم تم judges the audition was very good يبلوم audition talent هيكون سرعكا هتقبروتي أجابات انت عينت كران انت عينت ستايل انت عينت background كله حسيب كان سرعكا هتقبرو that's why that's also important سلازي talent أملاك كبكا خليو نقولنا خايبنا له اتحتاجن تتالنت نبينو نابزبس حكاية بلون كندي بلحتا اللو أبزي يسميها كندي بلحتي يرتراين اللو استثنيات تبقي سامس لدي سرعقن وي سعرس لدي وسخولقن ولا حنت تبلحناتهم قديمو قوم نجار زي بلو يقون ورك حدا جزيت تبلحناتهم أبزيتك أو نجاري خاطريو كندي عبيت نجارات كجوبرنا خالو إزي خاتكيجا بلحناتك أبوتو أنت غير كايو نعلم صغير لو تكمت يخن مالك. It doesn't matter how talented or gifted you are if you don't work harder and longer you will fail. زي قد ساملاك كنا متى سجاي بكالو كنا متى كلا تواهي بكالو بوشتخاك نيت دردير كالو نوع ساعات كدك من كتعرن زي تخيلن زي قروب تزي كوين كان كتودق مخان كرقص أنياي ويكا حدا نيشت عوض حيس كانوا حيسكا كتجهرت نبر ويكا كاباخان زحمكو كاباغ مي حاجنا بالكات نبر مس مزنا خا قالت لك ساعه عوتني
مستي لك كم ناتك جيفت زلوا بتزلك كافياكا سرارها بحرخ بتصحي تخلنا تسقمنا ناتو نفعات نبهال مس حنتي ديتو مهارو ناتو ودادرنا هنا فليات مثلنا مس متوم مزا كما أنا هياب استوهبهم وكمان عين أبتناتنا عودك واسون زغلو بما تسنفع عند رغينكا بس بهستر نفعات زغون تورادير كان ما تسنفع يقتلي بالكا بس ناتس نفعات زغونك تورادر لك هذا جزء وددر مزحلات كقدامك توصل تخليها أي طق مكاني كن مس أزيون برتعد بيا خاتشرا موس عشكا مغنياتو قلت عفنا وصلكا سلتخيد الله إزيا خنا استعول الله نكلا لنا مسحم مغاتنا ودادرنا نفسنا تبغ زلنا يمثلنا خون نعنا وصينا مسكالوت أبيز بلو كابانا زحيشون ودادر شعو وددر قبل كلو خنقني إليه كون نكن عبي إليه أمبر مسم وددار يدلني كل جزء نكت عبقين سبات أميكا كابو مريخا كتعبق خطفتن كلا حماق نجار هيكونا هيوات كل جزء وددر علوا ጸጋታት ውሕዳት ስለ ዝኾኑ ተወዳዲርና ኢና ንረኽቦ ኣነ ውድድር ክልተ ዓይነት ውድድር ኣሎ ሓደ ውድድር ኣሎ ሰባት ገይሮም ሜል ከኽብሮም እምበር እዚ ኸ ውድቀት እዩ መወዳእቱ ካልኣይ ውድድር ድማ ኣብቲ ንስኻ ትዋስኣሉ ዘለኻ ምሳኻ ሰባት ኣለዉ ዝደልይዎ ጸጋታት ከመይ ጌርካ ንዖም ትቕድሞም ነቲ ጸጋታት ዝያዳ ልዕልዮም ክትጥቀመሉ እንድሕር ኮይንካ ንስኻ እውን ብሉፅነትካን ሓይልኻን ምድላዋትካን ክትሕይል ኣለካ ስለዚ it's very important hard work and the talent not hard work and then you must be obsessed with self-improvement and development use every second of your time نفسها معبالن نفسها معباين أم محياشن كتسلول زخنا الرأي كل وقت خلاله الزيخة كتكون لك أبيتنا كخمت تخلو every day سي قال نجار كتولخت كل هالكات نفسها تبلتش زبالة أخوينك نزبالة عدلات نختركب زبالة عود دما ماجنيت نختكون محلتاوي كسرح كتكيل لك نابنة ويل سميث نفسات سباسي كاباي بكل عين درجة قبل صوني كل يوم يلك كاباي كنفع كل يوم كاباي كتصبغ كل يوم كاباي سبات كل يوم كل يوم كاباي لعلي بلوز النت كل يوم خلي جيفت كل يوم خلي أود الدر مساين تاعت يوم جنيبل كل التمرج الله ወይ ትሰብ ካብቲ ውድድር ተሳዒሩ ክወፅዩ ወይ ኣነ እናጎየኹ ኣብታ ውድድር ክመውት እየ ፌንት ክኣትየ እዩ ካልእ ምርጫ የለን ክሳዓር ዝበሃል የለን ኢልካ ኣብ ውድድር ምሳይ ገጢምካ ክትስዕረኒ ኣይሕሰብን እዩ ዝብል ክስዕረኒ ትኽእል ኢኻ ክስዕረኒ ከለኻ ግን ተሳዒረ ኣይክህሉን እየ ሓሚመ ኣለኹ ወይ መይተ ኣለኹ ከምዚ ዓይነት ፅሉል ዝኾነ ናይ ስራሕ መንፈስ ከምዚ ክብል ከሎ ትዕቢት ኣይኮነን እሱ ሙሉእ ኣካላቱ ክቃለስ ክደክም ክሳብ ዝወድቕ ፌንት ክሳብ ዝኣቱ ክሰርሕ ምዃኑ ይትቕረ ንነፍሱ ዝተኣማመነላ ዘሎ ንኻልኦት ሰባት ሕማቃት ይብል የለን you can be better than me you can be talented than me ካባይ ክትነፍዕ ኩሉ ጸጋታት ክልዋካ ኸሊ ካባይ ንላዕሊ ክትሰርሓሉ ትኽእል ምኽንያት ግን የብልካን እዩ ዝብል ዘሎ እንታይ ይብሉ ካልኦት ሰባት ካባኻን ላዕሊ ጸጋታት ክልዎም ይኽእል እዩ ኣብቲ ንስኻ ትወዳደሩ ዘለኻ ብልጫታት ክልዎም ይኽእል እዩ ካባኻን ንላዕሊ ክሰርሕሉ ዝኽእሉ ምኽንያት ግን ክህልዎም የብሉን ምኽንያቱ ንስኻ እውን ልዕሊ ማንም ክትሰርሕን ክትፅዕርን ኤክስኪውዝ ወይ ምኽንያት ክህልወካ ስለ ዘይብሉ ቁጥሪ 5 ሌዘር ላይክ ፎከስ ኣዝዩ ንጹር ዝኾነ ኣተኩሮ ክህልወና ኣለዎ ናብ ሓደ ነገር ክንጥምት ከለና ሲ በዝን ዘሎ በዚታት ዘሎ በዚ ጎና ዘሎ ትርጉም ክህልዎም የብሉ ንዓና ኣብ ዕላማና ክንጥምት ከለና በዚ ዝቁንጡና ዘለዎ ነገራት ብየማነ ፀጋም ዘለዎ ነገራት የለውን ንዓና ክኾኑ ኣለዎም ከምኡ እንተኮይና ጥራይና ክንዕወት ንኽእል ዝዕወቱ ህይወት ኣብ ህይወት ዝዕወቱ ነቲ ዝደልይዎ ቀደመርያ ፈሊጦም ሽዑ ናቡ ሙሉእ ሓይሎም ዲስትራክሽንስ ዘየፍቅዱ ካብቲ መደቦም ዘገላግሎምን ዘትርፎምን ዘይመርፁ እሳቶም እዮም ቶም ዝያዳ ዕድል ዘለዎም if you really want to succeed at the highest level then you need an extreme sharp focus እቲ ዝለዓለ ደረጃ ዓወት ክትበፅሕ ትነር ኮይንካ ኢሉ ካብ መጠን ላዕሊ ዝሓለፈ ሻርፕ በልሕ ዝኾነ ፎከስ ክህልወካ ኣለዎ ኣብታ ንስኻ ዘለኻያ ጥራይ ከይተሓለልካ ክትሰርሕን ክትጥምትን ክትክእል ኣለካ ኣብ ብዙሕ ነገራት ተብለና ኣሎ get this እዚኣ ትርዳእና ክትክእል ኣለዋ you can't succeed at everything but in one or few things ኣብ ኩሉ ነገር ክንዕወት ኣይንፈትን ንስኳ ይፀገምናትና ሓደ ከዓ ኣብ ጂኦግራፍ ኣብ ኬሚስትሪ ቀደም ክንምሃር ከለና ኣብ ኩሉ ሳብጀክት ንፍዓት ክንከውን ደልና ነርና that's not good
ኣብ ህይወት ኣብ ሓደ ወይ ኣብ ውሕዳት ነገራት ኢኻ ፍሉይ ክትከውን ትኽእል ኣብ ኩሉ ክትከውን ኣይትኽእልን ኢኻ ኣብ ኩሉ ክትዕወት ምፍታን ኣብ ወላ ሓደ ንኸይትዕወት ምፅዓር ማለት እዩ ምክንያቱ ሓይልኻ ፋሕ ስለ ዝብል ኣብ ሓደ ነገር ውሕዳት ነገራት ስለዚ ተኸላጢፍካ ተስኻ ክትመዓላ ትኽእል ፈትን ድለያ ርኸባ ግዜ ኣጥፋኣላሳ and then focus all your energy your attention your time on it ምስ ረኸብካዮ እታ ነጥቢ ወይ 2-3 ምስ ረኸብካዮ ኩሉ ግዜኻ ኩሉ ሓይልኻ ኩሉ ቓልቦኻ ኣብኣ ጥራሕ ክኸውን ኣሎ ምክንያቱ ኣብኣ ተቓሊብካ ክትዕወተላ ቀሊል ስለ ዝኾነ learn read train practice work do whatever it takes to master that one thing دي حنت وي 2-3 نقطات نكعوتاኻ ዝኽእላ ምስ ፈለጥካየን ተምሃር ትምህርቲ ዲ ዘልዮ ተምሃር ምንባብ ዲ ዘልዮ ኣንብብ ኩሉ መፅሓፍ ዘለዎ ትሬኒንግ ዲ ዘድልየካ ትሬኒንግ ግበር ስራሕ ዲ ዘድልየካ ከም ኣድጊ ስራሕ ብዘይገድስ እንታይ እዩ ዘድልየካ ኣብኡ ክትዕወት ምስ ፈለጥካዮ ኩሉ ዘድልዮ ነገር ክትገብር ቅሩብ ክትከውን ኣለካ ክትገብሮ ከለካ ድማ ብምሉእ ሓይልኻ ብምሉእ ኣቓልቦኻ ኩሉ መንፈስካ ባውዲካ ክትደክም ኣለካ ምሉእ ህይወትካ ይከኳን ክትገብሮ ኣብ ውሱን ግዜ እቲ ማስተር ሌቨል ክትበፅሕ ኢኻ ብቐሊሉ ድማ ክትዕወት ኢኻ ቁጥሪ 6 choose what you love እዚኣ ብዙሕ ሰብ ዝሓተኒ ሓንቲ ሕቶ እዚኣ ዊል ስሚዝ እንታይ ኢሉ ኣብ ህይወት ናይ መንገዲ ናይ ህይወት ናይ ጉዕዞ ናይ ህይወት ናይ ስራሕ ናይ ህይወት እንታይ ዓይነት ኢኻ ክትገብር ኣብ ህይወት ብኸመይ ትምርፅ ኢሎም ኣብ ዝሓተትሉ ወይ ምኽሪ ክህብ ከሎ you choose your career path when you choose your career path decide for what you love not what will make you a lot of money ናይ ህይወትካ ጉዕዞ መንገዲ ጉዕዞ ስራሕ ክትመርፅ ከለኻ ቀዳመይቲ ነጥቢ እስኻ ተፍቅሮን ትፈትዎን ክትመርፅ ኣለካ ገንዘብ ብዙሕ ዘእትወልካ ክትመርፅ የብልካ ምክንያቱ ትፈትዎን ተፍቅሮን ነገር እንድሕር ጌርካ ኣብኡ እንተረኣይኻ ገንዘብ ውፅኢት ስለ ዝኾነ ገንዘብ በዓሉ ውፅኢት ናይ ሓደ ነገር ፅቡቕ ናይ ምግባር ዳ እምበር ሓደ ሞያ ኣይኮነን ገንዘብ ዘምፃልካ that's why three ንኣብነት መብዛሕትኡ ግዜ ኢንጂነር ሎየር ገለመለይ ገንዘብ ዘለዎ ትብል ግን ብዙሓት ሎየርስ ኣለዉ ስራሕ ዘይብሎም ብዙሓት ኢንጂነራት ኣለዉ ስራሕ ዘይረኽቡ ኢንጂነሪን ዝተምሃሩ ማለት እየ ኣብ ኩሉ ዓይነት ፊልድ ዝበለፀ ፊልድ ተምሃር ስራሕ ዘይረኽቡ ሰባት ኣለዉ ምክንያቱ ኣይፈትዎን እዮም ስለ ዘይፈትዎ ዝነበሩ ብሓይሊ እዮም ተማሂሮሞ እቲ ብቅዓት ናቶም ኩሉ ግዜ ጎደሎ ኣለዎ ብንፃሩ እቲ ዝኸፍዕ ዓውዲ ምረፅ ኣብኡ ዕውታት ሰባት ኣለዉ ካብ መጠን ንላዕሊ ከማን ዕውታት ስለዚ ተፍቅሮ ነገር ትፈትዎ ነገር ኣለሊኻ ድማ ናብኡ ምረፅ ድሕሪኡ ግን እንታይ ኣላ ኣብዚ so first find what you love then learn how you can make money with it then get to work so እንታይ ከም ተፍቅር መጀመርያ መፍለጥ ይብለና ኣሎ ምስ ፈለጥካዮ ብኸመይ ገንዘብ ክትገብረሉ ከም ትኽእል ድማ ሕሰብ ቅድም ፍለጦ ነቲ ትፈትዎ ነገር ሽዑ ገንዘብ ከበይን ክገብር ይኽእል ኢልካ ተመራመር ሽዑ then get to work ምስ ፈለጥካ ናብ ስራሕ ተፀመድ ተበገስ ናብ ስራሕ ብጸሎትን ብምህለላን ኣይኮነን ብስራሕ እዩ ዝመፅእ ለውጢ ዝድለ ዘሎ ስለዚ ናብ ስራሕ ተበገስ you can easily work harder longer because you're doing what makes you happier ኣብ ተፍቅሮን ትፈትዎን ዓውዲ ትሰርሕ እንተለኻ ብቐሊሉ 15 ሰዓት 20 ሰዓት ክትሰርሕ ትኽእል ስለምንታይ እንተኢልና ዘሐጉሰካን ተፍቅሮን ስለ ትገብር ዘለኻ ድኻማ ይስማዓካን እዩ እሱ ኢኻ እቲ ምስጢር ናይ ዓወት ትፈትዎን ተረኺብካ ኣይትደክምን ኢኻ ስለዚ ኣይትደክም ልዕሊ ማንም ክንሰርሕ ኢኻ ልዕሊ ማንም ስለ ትሰርሕካ ልዕሊ ማንም ዓወት ናባኻ ክመፅእ እዩ ገንዘብ ናባኻ ክመፅእ እዩ ኣብ ዘይትፈትዎን ተበርኬትካ ክትነፍዕ ትኽእል ኢኻ ልዕሊ ማንም ክሰርሕ ግን ኣይትኽእልን ኢኻ ምክንያቱ ኣካላትካ ይፈትዎን እዩ ኣነ ከምዚ ክብል ከለዎ ካብ ተመኩሮየ ይዛረብ ተማሂረ ዝሰርሓሉ ዘለኹ ዓውዲ ስለ ዝፈልጥ እየ ኣብቲ ኤግዛክትሊ ንስኻ ትፈትዎ እንተዘይሰሪሕካ ብዘየገድስ ክንምንታይ ትኽፈል ኣለኻ ብዘየገድስ ክንምንታይ ፅቡቕ ኦፊስ ኣለካ ብዘየገድስ ክንምንታይ ዕድላት ኣለካ ኣይሐጉሰካን ስለ ዝፈተንኮ እየ ዝነገርኩም ዘሎ ምስ ነብስኻ ዝያዳ የባእሰካ ምክንያቱ ነዚ ንኽረክብ ደኺመ ብዙሕ ፅዒረ ኢኻ ትብል
but እዚ ንዓኹም ዝምህረኩም ዝያዳ ይሕጉሰንና ነቲ ሕብረተሰብ ዝያዳ ውፅኢት ስለ ዝርአየሉ ሰባት ይልወጡ ስለ ዘለዉ ንካምፓኒ ናተይ ክልውጥ ከለኹ ሕማቕ ማለት ኣይኮነን ግን ካምፓኒ ናተይ ኣነ እንተወፂአ መቐየርታ ኣለዋ ሰብ ክትልውጥ ከለኻ ግን ኣብ ሂወትካ ትርጉም ኣለዎ ነባሪ ትርጉም ኣለዎ ስለዚ እቲ ኣብ ሂወትካ ኣብ ውሽጥኻ ዘሎ ኣንቢብካ ንዑ ክትገብር ከለኻ ግዜ ኣይትስእን ኢኻ ብዙሕ ሰብ ካበይ ትረኽቦ እቲ ግዜ ትብሉኒ ግን ኣብ ደስ ዝብለካ ግዜ ኣይሰኣንን እዩ ፍሒርካ ኢኻ ትረኽቦ ድቃስ ከይደቀስካ ክትሓድር ትኽእል ኢኻ ፀገም የብሉ ስለዚ ነፍቅሮ ንርከብ እሞ ኣብ ነፍቅሮ ዝከኣለና ነገር ኣወፊና ንቃለስ ዓወት ድማ ብርግፅ 100% ክንዕወት ምዃንና ጋራንቲ ዊል ስሚዝ ኣለና ምክንያቱ ዊል ስሚዝ ተደጋጊሙ ከም ዝበሎ ፍሉይ ታለንት ኣይነበረንን ኣነ ካልኦት ክድቅሱን ክላገፁን ከለዉ ከይተሓለልኩ ስለ ዝሰርሕ ካልኦት ኣነ ጊፍት ለኒ ኢሎም ክላገፁ ከለዉ ኣነ ከይደኸምኩ ስለ ዝሰርሕ እየ ልዕሊ ካልኦት ውፅኢት ዘምፅእ እምበር ልዕሊ ካልኦም ፀጋ ወይ ተውህቦ ስለ ዝነበረና ኣይኮነን ይብለና ማለት እዩ እምበኣር ኣብ መወዳእታ ክፋል ናይዚ ቪድዮ በፂሕና ኣለና ናይ ሎሚ ትምህርቲ ካብቲ ዝዓበየ ሌጀንድ ናይ ፊልም ኢንዱስትሪ ንዓይማ ፐርሶናሊ ናተይ ፌቨሪት ኣክተር ዝኾነ ዊል ስሚዝ ኣብ ዓወት ብሉፅ ፊልምታት ስለ ዝሰርሕ ጥራይ ዘይኮነ ብዙሕ ብሉፅ ዝኾነ ፖዚቲቭ ማይንድሴት ስለ ዘመሓላልፍ ዝያዳ ክንመሃረሉ ንኽእል ክንዓብየሉ ንኽእል መንገድታት ኣርኢና ኣሎ እሞ እንተተጠቂምና ስጉምቲ ወሲድናሉ ብርግፅ ከዕብየናን ከዕውተናን ከም ዝኽእል ጋራንቲ ይህበና ማለት እዩ እቶም መጀመርያ ትሪእኑ ዘለኹም ሽመ ጆርጆ ይበሃል ብዙሕ ንሕብረተሰብና ብኩሉ ፅላት ናይ ሂወት ከዕቢ ዝኽእል ትሕዝቶ ኣብ ዩቲብ ኣብ ጂድራር ኣለኒ እንተሪኢኹሞ ክጠቕመኩም ይኽእል ኢለ ዝኣምን ከምኡ ድማ ብፍላይ ኣብ ቁጠባን ኣብ ቢዝነስን ኣብ ኢንቨስትመንትን ፍሉይ ፕራክቲካል ዝኾነ ክላስስ ፕራይቬት ክላስስ ጀሚረ ኣለኹ ኣብ ውሕዳት ሰባት ማለት እዩ ድሌት ዘለዎ ኣብኡ ስጉምቲ ክወስድ ዝደሊ ሰብ እንተሎ ኣብ ፌስቡክ ኣብ ጆርጆ ድራር ወይ ኣብ ኢሜይል ናተይ ሽምኩም ትቕመጡሉ ዓዲ ከምኡ ድማ ክትመሃርዎ ትደልዩ ዓውዲ እንድሕር ነጊርኩምኒ ክምልሰልኩም እየ ቀስ ኢለ ሓበሬታ እውን ክበኩም እየ ከም ወትሩ እቶም ነዚ ትምህርቲ ርኢኹም ንእሽተይ ስጉምቲ እውን እንተኾነ ትብገሱ ዘለኹም ብጣዕሚ ፅቡቅ ትገብሩ ኣለኹም ዓወት ድማ ናባኹም እዩ ናብ ካልእ ኣይኮነን ስጉምቲ ንዝወስድዩ ዝያዳ ውፅኢት ዝመፀሎም ሰሚዖም ንዝኸዱ ይኮነን ምስማዕ ሕማቕ ማለት ኣይኮንኩን ግን ንእሽተይ እውን ትኹን ክንዲ ፃፅሕ ክንዲ ፍረ ኣድሪ እውን ትኹን ለውጢ ስጉምቲ ተወሲድና ዕቤት ዝያዳ እዩ ዘሎ እቶም ካልኦት ነቲ ናትኩም ለውጢ ነቲ ናትኩም ፖዚቲቭ ኤነርጂ ትልወጡ ከም ዘለኹም ይጠቕመኩም ከም ዘሎ ከምኡ ድማ ነቐፌታ ኣብቲ ዩቲብ ተወርዱለይ ዘለኹም ከም ኮሜንት ማለት እዩ ብጣዕሚ ፅቡቅ ቀፅልዎ ንዓይ እውን ሞቲቬት ስለ ዝገብረኒ ንሱ ትጥቀሙ ከም ዘለኹም ክፈልጥ ከለኹ መሊሰ ከም ዝሰርሕ ይኸውን ብምባል እቶም ላይክን ሸር ትገብሩ እውን ይቐኒየለይ ድሕሪ ምባል ናይ ሎሚ ትምህርቲ ኣብ ዝተወድያላ ኣብ ካልእ ትምህርቲ ኣብ ሓፂር ግዜ ክሳብ ንራኸብ ደሓን ኩኑ ቻው